ሻሎም ሻሎም ህዝቢ ኣምላኽ ሰላም ኣምላኽ ኣብ ሂወትኩም ይብዛሕ። ኢየሱስ ክርስቶስ ህያው እዩ። ክብሪ ንኣምላኽ ይኹን። ንሳኹም ዘለኹ ፕሮፌት ስምዖን ጋድ ኢዝ ጉድ ኦል ዘ ታይም። ሎሚ ድማ ኣብ ቅድሜኩም ክርከብ ክኢለ ኣለኹ። ብፀጋ ኣምላኽ ብምሕረት ኣምላኽ ተረኺበ ኣለኹ። ኢየሱስ ክርስቶስ ህያው እዩ። ሎሚ ድማ መቐፀልታ ክህልወና እዩ። ሒዝናዮ ዘለና ኣርእስቲ እንታይ ዝብል እዩ? ብመንፈስ ቅዱስ ምምራሕ ዝብል እዩ ሒዝናዮ ዘለና። ብጣዕሚ ኣብ ሂወትና ክንለማመዶን ክንከደሉን ዘለና ዋና ዝኾነ ኣርእስቲ ኢና ሒዝና ዘለና። ምክንያቱ ኩሉ ሰብ ኣብ ሂወቱ ኣምላኽ ዝመደቦ ኣብ ሂወቱ ኣምላኽ ዝሓሰቦ ኣብ ኣገልግሎቱ ኣብ ስርሑ ኣብ ናብሩ ኣምላኽ ዝመደቦ ክፍፀም ይደሊ እዩ ክኸይድ ይደሊ እዩ። ነገር ግን ፕሪንሲፕል ኣለዎ። ኢየሱስ ክርስቶስ ህያው እዩ። ምክንያቱ ብቐዳማይ እንታይ ኢልና ነርና? መንፈስ ቅዱስ ኣብዚ ምድሪ እንታይ እዩ ጥቕሙ ኢልና ነርና? ኣብቶም ብስጋ ዘለው እንታይ ዝገብር እዩ? ፍቓድ ኣምላኽ፣ ሓሳብ ኣምላኽ፣ ድሌት ኣምላኽ ንኽፍፅሙ ዝሕግዝ እዩ ኢልና ነርና። ብዘይ መንፈስ ቅዱስ ፍቓድ ኣምላኽ ምግላፅ ኣይከኣልኒ። ብዘይ መንፈስ ቅዱስ ፍልጠት ኣምላኽ ምግላፅ ኣይከኣልኒ። ብዘይ መንፈስ ቅዱስ ድሌት ኣምላኽ ኣብዚ ምድሪ ምግላፅ ኣይከኣልኒ እና ኢየሱስ ክርስቶስ ጎይታ እዩ። ኩሉ ግዜ ሕጂ ኣብ ሂወትና ኣብ ናብራና ኣብ ኩሉ ጉዕዘና ክንገብሮ ዘለና ነገር እንታይ እዩ ድሕሪልና? መንፈስ ቅዱስ ናቱ ፍልጠት፣ ናቱ ፍቓድ፣ ናቱ ስምዒት ክህልወና። ኢየሱስ ክርስቶስ ጎይታ እዩ። ኣብዚ ምድሪ ዓወት ዘጓናፅፈካ፣ ኣብዚ ምድሪ ብዓወት ክትኣቱ ክትወፅእ ዝገብረካ ናትካ ተዓፃፀፍነት ዘይኮነሲ ፍቓድካ፣ ፍልጠትካ፣ ስምዒትካ ንመንፈስ ቅዱስ ክትቦ ከለካ ዋው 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 ኣብ ኩሉ ጉዕዞኻ ዓወት እንዳተጓነፀፍካ ትኸይድ። ኣብ ሓዳርካ ዓወት እንዳተጓነፀፍካ፣ ኣብ ኣገልግሎትካ ዓወት እንዳተጓነፀፍካ፣ ኣብ ቢዝነስካ ዓወት እንዳተጓነፀፍካ ንብዙሕ ወለዱ ድማ ናብ ዓወት ጎደና ዘለዎ መራሒ ኮንካ ትግለፅ ማለት እዩ። ወይ ከዓ ኣርኣያ ኮንካ ትግለፅ ማለት እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እጂ እዚ ተረዲእና ኩሉ ግዜ መዓስ እዩ ኣገልግሎት ድኻም ዝኸውን፣ ናብራ ድኻም ዝኸውን፣ ቢዝነስ ድኻም ዝኸውን ሕሪና እቲ ትክክለኛ ፍልጠት ኣምላኽ፣ እቲ ሓሳብ ኣምላኽ፣ ድሌት ኣምላኽ ካብ ዘይምፍላጥ እዩ። ኣብቲ ፍልጠት ኣምላኽ ዕረፍቲ እዩ ዘሎ፣ ኣብቲ ፍቓድ ኣምላኽ ዕረፍቲ እዩ ዘሎ፣ ኣብቲ ድሌት ኣምላኽ ዕረፍቲ ሻሎም እዩ ዘሎ። ኢየሱስ ክርስቶስ ጎይታ እዩ። ሰናይ እዩ ዘሎ። ነገር ግን እንታይ የድልየና? ሎሚ ፕሪንሲፕል ክንሕዝ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። መንፈስ ቅዱስ ዘለኣለማዊ እዩ፣ ዘሎን ዝነበረን ኢልና ነርና፣ ኣምላኽ ኢልና ነርና፣ ፍልጠት፣ ፍቓድ፣ ስምዒት እዩ፣ ስምዒት ዘለዎ ኢልና ነርና፣ ኩሉ ዝፈልጥ እዩ ኢልና ነርና። ክብሪ ንኣምላኽ ይኹን። ሕጂ ኣብዚ ምድሪ እዚ ዋና ዘገድሰና ብመንፈስ ቅዱስ ምስምማዕ፣ ምስ መንፈስ ቅዱስ ምስምማዕ፣ ብመንፈስ ቅዱስ ምእታው ምውፃእ። ዋና ዳግም ዝተወለደ ሓደ ዳግም ዝተወለደ ክገብሮ ዘለዎ ዋና ነገር እንታይ ድሕሪና? ኩሉ ግዜ ብመንፈስ ቅዱስ ንምምራሕ ፍቓዱ ክህብ ኣለዎ። ብመንፈስ ቅዱስ ንምምራሕ ስምዒትን ፍቓዱን ፍልጠቱን ክህብ ኣለዎ። ኢየሱስ ክርስቶስ ጎይታ እዩ። ብዘይቡ ኣብዚ ምድሪ ዓወት የለን። ብዘይቡ ኣብዚ ምድሪ ምክንዋን የለን። ብዘይቡ ኣብዚ ምድሪ ብጣዕሚ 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 ክትዕወት ከፀግመካ እዩ። ኢየሱስ ክርስቶስ ህያው እዩ። ክብሪ ንኣምላኽ ይኹን። ሎማዓንቲ ብጣዕሚ ካብቲ ብመንፈስ ቅዱስ ምምራሕ ዝብል እንታይ ዝብል ኣርእስቲ ሒዘ ኣለኹ? ብመንፈስ ቅዱስ ተመሪሕና እንታይ እቶም ናይ መዝሙር ፀጋ ዘለና ብመንፈስ ቅዱስ ተመሪሕና እንዝምረሉ፣ ተመሪሕና እነገልግለሉ ክኸውን ኣለዎ ዝብል እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብዚ ሕጂ ኩሉ ኣይርድኦም እዩ ኢለ ኣይሓስብኒ። ነገር ግን ኩሉ ግዜ ናይ መዝሙር ፀጋ ዘለዎ ኣብ ነፍሲ ወከፍ ዝንቀሳቀስሉ፣ ኣብ ነፍሲ ወከፍ ዘገልግልሉ፣ ኣብ ነፍሲ ወከፍ ማሕበራት ከገልግሉ ክዕደሙ ከለዉ ኩሉ ግዜ እንታይ ክህልዎም ኣለዎ ድሕሪልና? ሕብረት ክህልዎም ኣለዎ። ምስ መንፈስ ቅዱስ ሕብረት ክህልዎም ኣለዎ። ኢየሱስ ክርስቶስ ጎይታ እዩ። ምክንያቱ ብጣዕሚ ዝገርም ሓንቲ ቃል ክልዕል ደስ ይብለኒ ማለት እዩ። ክብሪ ንኣምላኽ ይኹን። ኣብ ቆሮንጦስ ዘላ ቃል እንድያ
ኣብ ቆሮንጦስ ምዕራፍ 14 ፍቕዲ ከባቢ 26 ምዕራፍ 4 ምዕራፍ 14 ፍቕዲ 26 እንታይ ዝብል ቃል ኣሎ? ኣሕዋተይ እንታይ ደኣ እዩ ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ። ኩሉ ንምንታይ ይገበር ኢሉ? ንምህናፅ ይገበር ኢሉ። ኢየሱስ ክርስቶስ ጎይታይ ክብርና ኣምላኽ ይኹን። ኣብዚ መዝሙር ኣለዎ ኢሉሎ፣ ራእይ ኣሎ ኢሉሎ፣ ትምህርቲ ምህሮ ኣሎ ኢሉሎ፣ ቋንቋ ምትርጓም ኣሎ ኢልዎ ኣሎ። ኩሉ ግን ንምንታይ ይገበር ኢሉሎ? ንምህናፅ ይገበር ኢሉ። ኢየሱስ ክርስቶስ ጎይታይ ክብርና ኣምላኽ ይኹን። ብጣዕሚ ናይ መዝሙር ፀጋ ብጣዕሚ ኣብ ኣገልግሎት ዓብ ግደ ኣለዎ፣ ኣብ ማሕበር ዓብ ግደ ኣለዎ። ኢየሱስ ክርስቶስ ጎይታይ ሓይሊ ኣለዎ፣ ምፅንናዕ ኣለዎ፣ ምብርታዕ ኣለዎ፣ የስ ምንቃሕ ኣለዎ እና ክብርና ኣምላኽ ይኹን። ኣብዚኣ ግን ፖይንት ክንሕዛ ዘለና ነገር እንታይ እዩ ዘሎ? ኩሉ ንምህናፅ ይገበር ይብል ኣሎ። ኩሉ ንምህናፅ መዝሙር ይኹን ምህሮ ይኹን ራእይ ይኹን ቋንቋ ምትርጓም ይኹን ኩሉ እንታይ ክገብር ኣለዎ? ንምህናፅ ይገበር ይብል ኣሎ ኢየሱስ ክርስቶስ ጎይታይ። ኦኬ መዝሙር ንምህናፅ፣ ምህሮ ንምህናፅ፣ ራእይ ንምህናፅ፣ ቋንቋ ትርጉም ንምህናፅ እንተኮይኑ እዚ ኩሉ ካበይ ክብገስ ኣለዎ እዩ? ኣነ ክሃንፅ እንተኮይነ ሓደ ናይ መዝሙር ፀጋ ዘለዎ፣ ናይ ምህሮ ፀጋ ዘለዎ፣ ናይ ትንቢት ፀጋ ዘለዎ ክሃንፅ እንተኮይኑ እንታይ ክገብር ኣለዎ ድሕሪልና? ሕብረት ምስ መንፈስ ቅዱስ ክህልዎ ኣለዎ። ብዘይ መንፈስ ቅዱስ መፂኻ እትዝምሮ መፂኻ እተገልግሎ ክሃንፅ ደይክእል ክኾን ይኽእል። ምክንያቱ እንታይ ኢና ኣለና ብጣዕሚ ዘገርም ኣብ ከንብባ ደስ ይብለኒ። ሓንቲ ግን ክትርድኡኒ ደልየ ዘለኹ ንምህናፅ ካብ ዝበለ ስለ ዝብል ዘሎ ንምህናፅ ክሳብ ዝብል ዘሎ ንምህናፅ ካበይ ተበጊስካ ኢኻ ትሃንፅ እዩ። ኢየሱስ ክርስቶስ ጎይታ ካበይ ተበጊስካ ኢኻ ትሃንፅ እንድሕር ኢልና ካብ መንፈስ ቅዱስ ተበጊስካ ኢኻ ትሃንፅ፣ ብመንፈስ ቅዱስ ተመሪሕካ ኢኻ ትሃንፅ። የስ ኢየሱስ ክርስቶስ ጎይታ ክብርና ኣምላኽ ይኹን። ኣብ ማሕበር ብዘይ መንፈስ ቅዱስ ክትሃንፅ ኣይትኽእልን ኢኻ። ኣብ ማሕበር ብዘይ መንፈስ ቅዱስ ከተበርታዕ ኣይትኽእልን ኢኻ። ብዘይ መንፈስ ቅዱስ ከተፃናንዕ ኣይትኽእልን ኢኻ። ሕጂ እንታይ ክደኣ የድልየካ ድሕር ኢልኩምኒ ኢየሱስ ክርስቶስ ህያዊ ክብርና ኣምላኽ ይኹን። ብመንፈስ ቅዱስ ኩሉ ግዜ ምምራሕ የገድሰካ፣ ምምራሕ የድልየካ ኢየሱስ ክርስቶስ ጎይታ። ሎማዓንቲ ኣርእሰይ በተለይ ናይ መዝሙር ፀጋ ዘለዎ ዝዛረብ ዘለኹ እንዳቐፀልኩ ከዓ ክኸይድ ክብርና ኣምላኽ ይኹን። ግን ማቴዎስ ዘላ ቃል እስከ ኣውፅበይ ብኣ ገይረ ክዛረብ ደስ ይብለኒ ማለት እዩ። ማቴዎስ ሓንቲ ቃል ኣላ ብጣዕሚ ተገርም። ኢየሱስ ክርስቶስ ህያዊ ማቴዎስ 16 ማቴዎስ 16 ካብ 26 ካብ 23 ማቴዎስ 16 ካብ 23 እንታይ ዝብል ቃል ኣሎ? ኢየሱስ ናብ ምድሪ ቂሳርያ ናብ ፊልጶስ ምስ መፀ ንደቂ መዛሙርቱ ሰባት ንወዲ ሰብ መን እዩ ይብልዎ ኢሉ ሓተቶም። ንሳቶም ከዓ ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ። ንሱ ከዓ ንስኻትኩም ከመን እዩ ትብሉኒ ኣለኹም በሎ። ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ኢየሱስ ከዓ መሊሱ በሎ፣ ስምዖን ወዲና እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለፀልካን እሞ ብፁዕ ኢኻ። ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ። ንማሕበረይ ከዓ ኣብዛ ከውሒ እዚኣ ካሃንፃየ ደጌታ ሲኦል ድማ ኣይሒልዋን። መርሖታት መንግስተ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍትሑ ክኸውን እዩ። ኢየሱስ ክርስቶስ ጎይታ። ኣብዚ ጴጥሮስ ኢየሱስ ክርስቶስ ሰባት ንወዲ ሰብ መን ይብልዎ ምስ በሉ ኩሎም ከም ተሰሓሓቱ ይርኤና። ኤርምያስ ዝበሉ ኣለው፣ ዮሃንስ መጥማቕ ዝበሉ ኣለው፣ ሓደ ካብ ነቢያት ዝበሉ ኣለው። ነገር ግን እስኻትኩም ከ እንታይ ትብሉኒ ምስ በሎ እንታይ ይብልዎ ኣለው? እዚ ንጴጥሮስ ምግላፅ መፂዎ እንታይ ኢልዎ? እስኻ ወዲ ህያው ኣምላኽ ኢኻ ኢልዎ። ሽዑኡ ብጣዕሚ ኣብዚ ፖይንት ክንህበሮ ዘለና እንታይ ኢልዎ? ዋው ስጋን ደምን
ሰብ ገሊጽልካ ወይ ከባቢካ ገሊጾምልካ ይብሎን እዚ ሲ እቲ ናይ ሰማይ ኣቦነ ይምበር ስጋን ደምን ኣይገለጸልካን ምስ በለ ሽዑ እንታይ ኢሉ ንማሕበረ እዩ ኣብዛ ከውሒ እዚኣ ኣበያይ ናይቲ ከውሒ ኣብታ ብስጋን ደምን ዘይትምርሓ ኣበይ ናይ ከውሒ ኣብታ ብመንፈስ ቅዱስ እትምርሓ ከውሒ ካህንፃኤ ይብላሉ ማለት እዩ ኢየሱስ ክርስቶስ ጌታ ሕጂ ማሕበር ትህነፅ ብመንፈስ ቅዱስ እያ ማሕበር ተዓቢ ብመንፈስ ቅዱስ እያ ማሕበር ትበርትዕ ብመንፈስ ቅዱስ ምስ ትምራሕ እዩ ማሕበር ትቕፅል ትጎይ ብመንፈስ ቅዱስ ምስ ትምራሕ እዩ ሕጂ ነፍሱ ወከፍ ኣብ ማሕበር ፀጋ ተቐሚጥሎ ነቢያት ኣለዉ ኢልዎም ኣሎ ሃዋርያት ኣለዉ ኢልዎም ወንጌላውያን ዘማሮ ኣለዉ መምሃራን ኣለዉ ጓሶት ኣለዉ እዚ ብምልኡ ዋና ንዓኻ ዘገድሰካ ዘድልየካ ኣብዚ ብምሉእ ኣገልግሎት እቲ ፀጋቲ ብመንፈስ እዩ ዝኸይድ ብመንፈስ እዩ ዝምራሕ እቲ ፀጋቲ ኣብ ውሽጥኻ ዘሎ ብመንፈስ ቅዱስ ተመሪሕካ ዳኢኻ ከተሳስዮ ከተካይዶ ክትገልፆ ዘለካ ማለት እዩ ብዘይ መንፈስ ቅዱስ ተመሪሕካ ትገብሮ ነበር ብምሉኡ ድኻም ኣለዎ ምስቻው ኣለዎ ድቃስ ኣለዎ ሎሚ ኣብ ማሕበር ዘለና ዘማሮ ተዓዲምና እንኸይድ ዘማሮ ሕብረትና ምስ መንፈስ ቅዱስ ክዓቢ ክኽእል ኣለዎ ብጣዕሚ ዘገርም ኢየሱስ ክርስቶስ ጌታ መንፈስ ቅዱስ ኣብ ውሽጥኻስ መዝሙር ይህበካ እዩ ነታ ማሕበር ትኸውን ሎማዓንቲ ፕሮግራም ድሕር ኣሎ ኮይኑ ወይ ከዓ ኮንፈረንስ ድሕር ኣሎ ኮይኑ ድሕርዳ ናይ ሕብረት ኣለካ ኮይኑ ናይ ጸሎት ሕብረት ኣለካ ድሕር ኮይኑ ወይ ከዓ ንመንፈስ ቅዱስ ተመሪሕካ ተኣቱ ድሕር ትወፅእ ኮንካ መዝሙር ኣብ ውሽጥኻ የምፃልካ ሎሚ እዚ ንታ ማሕበር ዘምሮ ኣብቲ ማሕበር ዘምሮ ዝብል ኣብ ውሽጥኻ መዝሙር ይወሃበካ ኢየሱስ ክርስቶስ ጌታ ኣብቲ መንፈስ ቃሲ መዝሙር ይመጽእ የስ ኢየሱስ ክርስቶስ ጌታ ሕጂ እንታይ ክትገብር ዘለካ ድሕር ኢልኩምኒ ዘዝመጽእ ሓድሽ መዝሙር ኣይኮንካን ክትዝምር ክትጓየ ዘለካ ብዘዝመጽእ ንዓይ ኣይተሃንፅንን ኢኻ ብዘዝመጽእ ማሕበር ኣይትህነፅን እያ ብዘዝመጽእ ውሉድ ኣምላኽ ኣይህነፅን እዩ ብምንታይ ዳ ይድህነፅ ድሕር ኢልና ብመንፈስ ቅዱስ ተመሪሕኻ ኣብ ውሽጥኻ ዘሎ ድምፂ መዝሙር ኣብ ጉባኤ ክዝምሮ ከለኻ ኣነ ቡየ ድህነፅ ማሕበር ቡያ ትህነፅ የስ መልእኽቲ እዩ የበርትዕ እዩ የሃንፅ እዩ የስ መዝሙር ብመንፈስ ቅዱስ ተመሪሑ ክዝምር ከሎ ሓደ ዘማሪ ሓደ ናይ መዝሙር ፀጋ ዘለዎ ብጣዕሚ እዩ ዘበርትዓካ ብጣዕሚ እዩ ሓይሊ ዘለዎ ብጣዕሚ እዩ ዝሃንፀካ ነገር ግን እንታይ ክኸውን ኣለዎ ብመንፈስ ቅዱስ ተመሪሑ ክመፅእ ኣለዎ ተመሪሑ መድረኽ ክድይብ ኣለዎ ሎሚ ክዝምሮ ዝግብኦ ኣቐዲሙ እንታይ ክዝምር ከም ዘለዎ ምስ መንፈስ ቅዱስ ሕብረት ገይሩ መንፈስ ቅዱስ ዝሃቦ መዝሙር ሒዙ ክመፅእ ኣለዎ ኢየሱስ ክርስቶስ እያሉ ክብርና ኣምላኽ ይሁን ሎሚ ሓደሽ መዝሙር ወፂ ኣለልካ ንዓይ ኮንካ ተጽንዕ እቲ መንፈስ ቅዱስ ዝሃበካ ኣብ ውሽጥኻ ምፅዎ ዘሎ ምዑ ኣጽኒዕኻ ኢኻ ትዝምር ምዑ ኢኻ ኣብቲ ጉባኤ ምስቲ ምእመን ኮንካ ምስቲ ኣካል ኮንካ ተምልኽ ማለት እዩ ሽዑ ኣብኡ እንታይ ዝኸውን መልእኽቲ ይኸውን ኣብኡ እንታይ ዝኸውን ምህናፅ ይኸውን ኣብኡ እንታይ ዝኸውን ምብርታዕ ይኸውን የስ ኢየሱስ ክርስቶስ ጌታ እዩ ክብርና ኣምላኽ ይሁን ሕጂ እዚ ተረዲእና ኣብታ ማሕበር ዘለና ኣብ ማሕበር ዘለና ናይ ፀጋ መዝሙር ዘለና ኩሉ ግዜ ናይ ጸሎት ግዜ ክህልወና ብመንፈስ ቅዱስ ክንምራሕ ይግባእ ማለት እዩ ንማሕበር ካሃንፃ ተኾይነ ንማሕበር ከበርትዓ ተኾይነ ንህዝቢ ኣምላኽ ከበርትዖን ካሃንፆን ድሕር ኮይነ ክገብሮ ዘለኒ እንታይ ድሕር ኢልና ኣብ ድውዓልኩ ውዒለ ይኮንኩን ኣብ መድረኽ ክድይብ ዘለኒ ኣብዚ ውዓልኩ ውዒለ ይኮንኩን ኣብ መድረኽ ደይበ ክዝምር ዘለኒ ወይ ከዓ ደስ ዝበለትኒ መዝሙር ኣይኮንኩን ክዝምር ዘለኒ ኣብ ውሽጥኻ ፓዶስ ኣሊብራሃዲ ሮዶ ሻዲና ማክራዳ ላባሃዲ ኣነ ማጋንዳ የስ ኣብ ውሽጥኻ ዝመፀ መዝሙር ንዕኡ ዘምሮ ንዓይ የሃንፀኒ እዩ ንዓይ የበርትዓኒ እዩ ንዓይ መልእኽቲ እዩ የስ ንዓይ የተንሳእኒ እዩ ኢየሱስ ክርስቶስ ጌታ እዩ ነገር ግን እንታይ ክንገብር ኣለና ኢና ንብለና ብመንፈስ ቅዱስ ድምራሕ ድሕር ኮይኑ ሓደ ዘማሪ ብዓብይ እንታይ ኣለዎ ምስልኩም ብጣዕሚ እንዳዓበየ ዝኸይድ እንዳወሰኸ እዩ ዝኸይድ ኢየሱስ ክርስቶስ ጌታ እዩ ክብርና ኣምላኽ ይኹን ሕጂ ብጣዕሚ ክንገብሮ ዘለና እንታይ ድሕር ኢልና ናይ መዝሙር ፀጋ ዘለና ክብርና ኣምላኽ ይኹን መሊሱ ኣብ ውሽጥና ዘሎ
ዓለም ክኸድን ኩሉ ግዜ ሕብረትና ምስ መንፈስ ቅዱስ ከነዕቢ ኣለና ካብ መንፈስ ቅዱስ ተበጊስና ክንኣቱ ክንወፅ ኣለና ካብ መንፈስ ቅዱስ ተመሪሕና ከነገልግል ኣለና ካብ መንፈስ ቅዱስ ተመሪሕና እቲ እሱ ዝሃበና መዝሙር ክንዝምሮ ድልዋት ክንከውን ኣለና ሽዑ ዘይፃናናዕ ኣካል ኣይከሉን ዘይብርትዕ ኣካል ኣይከሉን የስ ምፅንናዕ ይኾነሉ ምህናፅ ይኾነሉ ምብርታዕ ይኾነሉ ከምታ ዓንተ ወይ ዝበልና ማለት ኣብ ቆሮንቶስ ምዕራፍ 14 ከባቢ 20 ክንደና 26 23 ዘንበብና ያስተዩ መዝሙር ኣሎ ራእይ ኣሎ ትምህርት ምህሮ ኣሎ ቋንቋ ምትርጓም ኣሎ ኩሉ ንምህናፅ ይገበር እዩ እጂ ኦኬ ምህናፅ ኮን ይገበር ድሕር ኢሉ እስኻ ካህንፀ ስለዘልካ ይኮንካን ካንተ ሃንፅ እቲ ዝሃንፅ መንፈስ ቅዱስ ኣባኻ ነው ማሕበረሲ ኣብዛ ከውሒ እዚኣ ክስርታ ድሕር ኢሉ ኢየሱስ ክርስቶስ ከደ ንወለዶ ንኣካል ኣብቲ ከውሒ ዝኾነ ክርስቶስ ዝኾነ ከተዕብዮ ከዓቢ ድሕር ዳኣ ኮይኑ እስኻ ብመንፈስ ቅዱስ ኩሉ ግዜ ክትምራሕ ብመንፈስ ቅዱስ ኩሉ ግዜ ክትኣቱ ክትወፅእ ከገድሰካ እዩ ማለት እዩ ከገድሰኪ ማለት እዩ ኢየሱስ ክርስቶስ ጌታ ብጣዕሚ ዘገርም ታይም ኣለዎ ብጣዕሚ ዘገርም ብደም ስሙዕ እዩ ኢየሱስ ክርስቶስ ጌታ ወላ ንመዝሙር ንምውፃእሲ ታይም ኣለዎ መዝሙር ሲ ኣብ ሲዲ ክትገብር ታይም ኣለዎ መዝሙር ከተውፅእ ታይም ኣለዎ እስኻ ክትዝምር ስለ ዝደለካ ጥራይ ኮንካን ክትዝምር ደለካ እስኻ ሲዲ ከተውፅእ ስለ ዘለካ ኮንካን ከተውፅእ ደለካ ታይም ኣምላኽ ምሕላው የድልየካ ጊዜ ኣምላኽ ምሕላው የድልየካ የስ ኢየሱስ ክርስቶስ ንማርያም እንታይ ክብላ ከሎ ንርኢ ኣቲ ሰበይቲ ወይኒ ተወዲዎም ወይኒ ኣብ ፍርቂ ተወዲዎም ገና ከመሰየ ኮሎ ማለት ነገር ግን እንታይ ኢሉ ኣንተ ወደይ ወይኒ እምበር ተወዲኡ ኢላቶ ሸውስ እንታይ ኢልዋ ኣቲ ሰበይቲ ምሳኺ እንታይ ኣለኒ ጊዜ ገናይ ራይ መንፈስ ቅዱስ ራይ ኢየሱስ ክርስቶስ ብመንፈስ ቅዱስ ስለ ዝመራሕ ነበረ ጊዙ ይደለሊ ይዝንዩ ወላ እንተ ሪኹሞ በረኻ ክወፅእ ከሎ ብስምዒት ኣይወፅን በረኻ ክወፅእ ከሎ ቤተሰብ ዓጂቦሞ ይወፁን ብመንፈስ ቅዱስ ተመሪሒ በረኻ ወፂ ሎሚ ክብርና ኣምላኽ ይኹን ዘማሮ ብጣዕሚ ኣብ ህይወትኩም ክትገብርዎን ክትዓቢሉን እትኽእሉ መንገዲ ንመንፈስ ቅዱስ ምስ ትሰምዑ ጥራይ ምስ መንፈስ ቅዱስ ምስ ትኽተሉ ጥራይ ሓደ ዘማሪ ሲዲ ስለ ዘውፅእ ይኮንካን ከተውፅእ ዘለካ ንርእሱ መዝሙር ኣብ ውሽጥኻ ክፈልሕ ኣለዎ ኣብ ውሽጥኻ ክግንፍል ኣለዎ ካብ ውሽጢ መዝሙር ትመፅእ ካብ ውሽጢ ካብቲ መንፈስካ እዩ መዝሙር ትወፅእ ምዑ ፅሒፍካ ኣዳሊኻ ኩሉ መሰዳለኻ ትዝምር ማለት ድማ ኣይኮነን መሰዳለኻዮ ታይም ኣለዎ ፓዱሽ ኣዲና ማክራዳ ላባሃዲ ታይም ኣለዎ ጊዜ ኣለዎ ስለዝደለኻ ደይኮነ መንፈስ ቅዱስ ከም ዝደለየ ዝገብር መንፈስ ቅዱስ ከም ዝደለዮ ናቱ ጊዜ ኣለዎ ናቱ ታይም ኣለዎ ታይሙ ክትሕሉ ከለኻ ምስኡ ዝልቀቕ መጎስ ኣሎ ታይሙ ክትሕሉ ከለኻ ምስኡ ዝልቀቕ ክብር ኣሎ ታይሙ ክትሕሉ ከለኻ ምስኡ ዝልቀቕ ምፅንናዕ ኣሎ ታይሙ ክትሕሉ ከለኻ ምስኡ ምብርታዕ ዝኸውን ኣሎ ኢየሱስ ክርስቶስ ህያው እዩ ክብርና ኣምላኽ እዩ እጂ ኣብዚ ክንገብሮ ዘለና ሰሚዕና ንኸውን ኢና ብጣዕሚ ዘገርም ማለት እዩ መዝሙር ኮ ኣነ ኮ ብዙሕ ፅሒፍ ኣለኹ ግን ወፃኢታት ስለ ዘይብለይሲ ኮፍ ኣቢለ ኣለኹ ወፃኢታት ሓፂርኒ ከይብሉ ሰሚዕና ንኸውን ኢና ነገር ግን ካበይ ዝመፅእ ዘሎ እዚ ዓይነት ዘረባ ድሕሪ ኢልና ካብቲ ሃዋኽ ዝመፅእ ባይዘወይ እግዚኣብሔር መዝሙር ሂብካሲ እስኻ ገልጠምጠም ትብለሉ መንገዲ ክፍጠር ድሕር ኮይኑ እስኻ ኢኻ ትጋገ ዘለኻ ድሕርዳ እግዚኣብሔር መዝሙር ሂብካ ድሕርዳ እግዚኣብሔር መዝሙር ሂብኒ ኣብ ውሽጢ መንፈሰይ ኣቐሚጡ ኮይኑ ኣብ ውሽጢ መንፈሰይ ዝሃበኒ ድማ ፅሒፈ የለኹ ኮይነ ብድሕሪ ታይሙ ኢኻ ትፅበ ጊዜኡ ኢኻ ትፅበ ጊዜኡ ምስ ኣኸለ ካበይ መፅእ ፋይናንስ ንዓኻ ይምልከተካኒ ንሱ ይለቅቕ እዩ ንሱ ሰባት የተሲ እዩ ንሱ ኣብ ሰባት መጎስ ይህበካ እዩ ንሱ ኣብ ሰባት መጎስ ይቕብለካ እዩ ሽዑ በዓለይ ክገብራየ ዝብል ይትስእ በዓለይ ክምውለካየ ዝብል ይትስእ ነገር ግን ታይም ኣምላኽ እንተዘይሓሊኻ ግን እስኻ ትናወፅ ሰባት ትናውፅ ከምዚ እኳ ኣዳልየ ነይረ ነገር ግን ገንዘብ ሲኢነ ሕጂ ርኣይዎ እቲ ንሕና ነገልግሎ ዘለና ኣምላኽ ሲ
مزمور نخبرو دحر كوينو سي كما يغيرو اتي ورقن برور ناتي زبلا املاق سي يبولون تبلو لخاي زابير سي ورقن برور ناتي زبلا سماي مدر ناتي زبلا كله ناتي زبلا سي نتا مزمور زتدالو اغزابير دصحفك مزمور دحر كوينو ገንዘብ ክትስኖሉ አይትኽእልን ኢኻ ትኽእለሉ ደለኻ መንገዲ እንታይ ስለ ዝኾነ ጊዜው ስለዘይ ሓለኻዮ ታይሙ ስለዘይ ሓለኻዮ ዳኻ ትደሊ ደለኻ ከውፅእ ዝብል ሓሳብ ጥራይ ዘለካ ጽሒፈ ኣለኹ ክዝምረ ዝብል ሓሳብ ስለ ዘለካ እንታይ ይኸውን ኣሎ ምስ ጎይታ ትሰሓሓት ኢኻ ዘለኻ ምስቲ ዘቐበለካ መዝሙር ትሰሓሓት ኢኻ ዘለኻ ምሳበካ ጸሓፍ ምሳበኪ ጸሓፊ ነገር ግን ታይሙ محلاو يدلكي جيزيو محلاو يدلكي مس جيزيو زلقق مغوس الله جيزيو كتحلو يخلخي زلقق مغوس الله زلقق كبري الله يسوع كريستوس يا حجي بتعمي ناي مزمور ጸጋ ዘለኩም بتعبي بهدء زبل منقد تخدلو منقدي بمنفس قدس مستمر حتري انت زي كوينو حدثي نخوص سلا زرعخايو انا هاخوص علني هذا كساكوت سلازراو أنا هاخوص علني أسبوملو كابي يجمرالو كم منفس قدس ممرح زي كونس كاب سمعيت كم ممرح يجمرالو مال يسوع كريستوس يا بدعمي تايم محلاو يقدس أبجيزي كله يسوع كريستوس انتايلو بتعامي رايو قدم 30 عمت ولا حنت أدلقلوت هينورو أدلقلوتو مش جمرك انتايلو جيزي خلني عيوت زلع خلنا خدبر يقبانيلو تايم الله حزب أملاخ ኢየሱስ ክርስቶስ ጌታ ነቲ አባኹም ጸሎት ጸጋ ከም ትዝግባ ከም ተቆመሉ ከም ትዝግባ ክንህነጸሉ ከም ትዝግባ ንዓና ከበርታዓና ከጻናናዓና ድሕር ኮይኑ ታይሙ ጠብቁ ታይሙ ሓልው ጊዜ ሓልው ጊዜ አምላኽ ሓልው እሱ መርሓኩም እሱ ጋይድ ክገብረኩም ፍቃድኩም ሃብዎ ኢየሱስ ክርስቶስ ጌታ ክብርና አምላኽ ይሁን ሽዑ ኩሉ ጽቡቕ ይዝኸደልካ بمنفس قدس زمرح لمزمورو زخون كمز تشجيرا دي ايبلني سبات يمصالي اغزابير اب غيزين اب ساعاتو اغزابير يمصالي سبات يتنسالي مغنياتو املاخ يبنينا نبلنا حزب املاخ سي اوش اي مزمور يبن صحيفيوس نحن قانا ديو صحايو دحري الكاسبسي غيزي سلازي اخله منفس قدس يصبل له يخاطب زلك امبر ገንዘብ ሲኢነ ፋይናንስ ሲኢነ ዝበሃል ነውሪ جيجاي يس تذكر منفس قدس أوش تخاز مزمور زي عم تيوت صحيفود عصحيفك دحر كوينو جيزي متصبا يدلكا تاي محلاو يدلكا يسوع كريستوسي نتاي سلا زغوناي كساب 30 عام سوق يلو ترى كوينو زمالالس زنبره أنا عبي كبل عين رئينا دلنا لأنه كوخ مزخ قبريك متى كبل عين رئينا دلنا سوق يلو نماريام يززا كم زنبره نزدرو يززون كم زنبره ينقرنا مالي جي اب تايمو زغلص اب غيزي زغلص كله صبق سلازخونه تايم املاح كتحلو بتلي اب كونفرنس كتكدو خلوهم اب تشرچي تغلغلو دما اب تشرچي كتزمرو خلوهم بتعامي حبرتكم مس املاح ابزيهم ኢየሱስ ክርስቶስ ያው ነተአካል እተሃንጽሉ መንገዲ ነተአካል እተበርትዑሉ መንገዲ ነተአካል እተተንስኡሉ መንገዲ ነተአካል ሲ መልእኽቲ በቃ ምሕያል ይዝኾኑሉ ማለት ነገር ግን ታይ ክኾን ኣለዎ ኢየሱስ ክርስቶስ ጎይታይ እሱኹም ዳሓሰብኩሞ መዝሙር ደይኮነስ ውሽጡኹም ዳሓሰቦ መዝሙር ተመሪሕኩም ክትመጽእ ከለኹም እዩ ተመሪሕክ ክትመጽእ ከለኺ እዩ ምስኡ ዝልቀቕ መጎስ ኣሎ ምስኡ ዝልቀቕ ክብሪ ኣሎ ኢየሱስ ክርስቶስ ጎይታይ بتعمي أبيو أب أقولكم بحي نوح تخدلو منجدي كسامي تشرشتاو نوح خويدوكم زغل منجدي بمنفس قدس تمريحهم السوز زبلكم سمعهم نجوبائن نأكل كريستوسن مستقلصو مستزمرو تايم أملاخ حليهم مزمر مستوصو تايم أملاخ حليهم مزمور تصحفكم ما تقولصلو مستحسبو ኢየሱስ ክርስቶስ ያው ከምዚ ክንገብር ድሕር ጀሚርና በተለይ ናይ መዝሙር ጸጋ ዘለና ዋው በቃ ኮንፈረንስ ክትከይድ ከለኻሲ ተዘጋጅኻ ኺድ ህዝቢ ኣምላኽ ተዘጋጅኻ ኺዲ ናይ መዝሙር ጸጋ ዘለኪ ሎሚ እግዚአብሔር ባይ ዘጻናንዕሎ ሎሚ እግዚአብሔር ባይ ዘሃንጽሎ
ኢልካሲ ሙሱ ታይም ወሲድካ አውሽጥካ ዘምጾ መዝሙር ፓዳላ ሳክራ ሩባ ሃዲ ካዶስ አላባርዲኒ ማክራ ዳላባጂኒ የስ ናይ ጸሎት ጊዜኹም ከተንውሕዎ ናይ ጸሎት ጊዜ ከልወኩም አገዳሲ ማለት አገዳሲ ኮንፈረንስ ክልወካ ከሎ ኣብ ቸርቺ ኣብ ማሕበር ከተገልግል ከለኻ ኢየሱስ ክርስቶስ ጌታይ በጣዕሚ ምስ ኣምላኽ ተመሪሕካ ክትመጽእ ከለኻ ዋው ነቲ ህዝቢ ኣምላኽ ምጽንና ዓይልኹ ነቲ ህዝቢ ኣምላኽ ምብርታ ዓይልኹ ነቲ ህዝቢ ኣምላኽ ምሕያል ይዝኹ ኢየሱስ ክርስቶስ ጌታይ ክብርና ኣምላኽ ይኹን ተመሪሕኩም ክትመጹና ከለኹም ተመሪሕኩም ክትመጹ ከለኹም ዋው ካልእ ነገር እና ክብርና ኣምላኽ ይኹን ኢየሱስ ክርስቶስ ህያዊ ሎሚ ስለ ዘማሮ እዩ ብመንፈስ ክምርሑ ከም ዘለዎም ዝዛረብ ዘለኹ ክብርና ኣምላኽ ይኹን ከም ፍቓድ ኣምላኽ ድማ ክንርኤና ኩሉ ናይ ነቢያት ክንርኤና ናይ መምሃራን ክንርኤና እግዚአብሔር ክረዳእና ናይ ወንጌላውያን ክንርኤና እግዚአብሔር ክረዳእና ኢየሱስ ክርስቶስ ህያዊ ናብ ኩሉ ሰብ ክበጽሕ ድማ ሸር በልዎ ሳብስክራይብ ግበርዎ ክብርና ኣምላኽ ይኹን ኢየሱስ ክርስቶስ ነፍስ ወከፍ ትከታተሉ ዘለኹም ኢየሱስ ክርስቶስ ህያዊ እስከ ናብ 10 ሰባት እስከ ሸር በልዎ ማለት እዛ ቻነል እዚኣ ተሃንጽን ተበርትዕን ኮይና ድሕሪ ኸይኩማ እስከ ሸር በልዎ ኢየሱስ ክርስቶስ ጌታይ ኩሉ ሰብ ከተጠቃሚ ክኾን ኩሉ ሰብ ተሃናጺ ክኾን ነፍስ ወከፍ ዝልቀቕ መንፈሳዊ ነገር ተጠቃሚ መታን ክኾን ናብ ኩሉ ሰብ ሸር በልዎ ብጣዕሚ ዘፍቅረኩም እግዚአብሔር ሰናይ እግዚአብሔር ክረዳእናይ God is good all the time. Shalom.